كلكم سمعتنا نفنونا ختكتاتلو بخبري نعدمكم ناب كبابي كل تورحو زصقع زلو ابي اثيوبيا كل تግራይ ዝካየ ዘሎ ኩናት ብዙሓት ብስደትን ሞትን አሳጥሕዎም ይቀጽላሉ ኣብ ሓደ ንእሽተይ ክሊኒክ ዝሰርሕ ንሩስ እውን በቲ ኩናት ተሰዲዱ ሱዳን ዝኣቶ ዶክተር ውጽኢት ናይቲ ኩናት ብፋስ ዝተፈግኡን ብካራ ዝተወግኡን ቁስላት ሰባት ሕክምናዊ አገልግሎት ከም ዝሃቦም ካብ ሓደጋ ንምምላጥ ድማ መዓልታት ብዝወሰደ ጉዕዞ ኣጋሮም ዝቆሰሉ ሰባት ከም ዝተዓዘበን ይዛረብ ካብ አሶሺየትድ ፕሬስ ንዝረኸብናዮ ጸብጻብ ሳራፍ ሳሃየ ክተቕርቦ እያ ቀረባ እዋን ዝመጸ 54 ዓመት ዝዕድሚኡ ሃናጺ ጉዑሽ ተስላ እቲ ዝተሰብረ እግሩ ሕክምናዊ አገልግሎት ረኺቡሎ ሓድሽ ምዕባለታት ፍጻመ ዜና ድማ የዘንቱ 250 ዝኾኑ መናእሰይ ዓዲ ኣሰር ካብ ዝተባሃለት ንእሽተይ መንደር ብሓይልታት ኤርትራ ተዓፊኖም ተወሲዶም ኣበይ ከም ዝኣተው ይፍለጥን ኣብ መወዳእታ ወርሒ ሕዳር እውን ኣብታ ተወሊዱ ዝዓበየላ ከተማ ራውያን ሬሳ ሰባት በኣኽላባት ክብላዕ ከም ዝረኣየ ይዛረብ ብድሕሪዚ ብሰራዊት ኢትዮጵያ ተቐጥቂጡ ኣብ መወዳእታ ድማ ናብ ደቡብ ሕመራ ወሲዶም ደርብዮምኒ ይብል ካብ ጎረቤት ክልል ኣምሓራ ብዝመጹ ምልሻታት እቲ ከባቢ ናብ እንዳሕራድ ቀይሮም እዮም ይብል ድምጽ ናይ ዝቐተሉ ሰባት ኣውያት ይሰምዕ ከም ዝነበረን ድሕሪዚ ድማ ነቲ ዝተሰብረ እግሩ እናጎተተ ብለይቲ ኣምሊጡ ምውጽኡን ተመሊሰ ክኸይድ ኣይደልን ክብል ድማ ይዛረብ እቲ ኣብ መንጎ ብክልል ኣምሓራ ምልሻ ዝተሓገዘ ሰራዊት ኢትዮጵያን ሓይልታት ክልል ትግራይን ዝካየድ ዘሎ ልዕሊ 50 መዓልታት ዝኾነ ኩናት ትግራይ ሙሉእ ክበሃል ብዝኽእል ካብ ኣገልግሎት ስልክን ኢንተርኔትን ወጻኢ ብምዃና ከምዚኦም ዝበሉ ጥርዓናት ንምጽራይ ዘይከኣል ኮይኑ እዩ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ዝሓለፈ ዓመት ንዝገበርዎ ፖለቲካዊ ምሕያሻት ብዝብል ሽልማት ኖቤል ሰላም ሙሳዶም ዝዘከር እዩ ተኾነ ግን ንመራሕቲ ትግራይ ዘግለለ ኣካይዳ ክኽተሉ ጸኒሖም እዮም ከምኡውን ንዓለም ለኸ ሕቶታት ኢዳእታውነት ብዝብል ነጺጎሞም እዮም ሰራሕተኛታት ሰብኣዊ መሰላት ንኽእቱን ዘይሻራዊ ምርመራታት ከካይዱን ክፈቕዱ ንዝቐረበሎም ሕቶት ዘይመቕባሎም ስዒቡ እታ ን110 ሚሊዮን ህዝቢ ሒዛ ኣብ ኣፍሪካ ኣብ ካልኣይ ደረጃ እትርከብ ሃገር ዘናወፀ ኩናት ዶክተር አብይ ኣብ ቀርኒ ኣፍሪካን ዘሎ ዕግርግራት ንምፍታሕ ዓቕሚ ከም ዘይብሎም ዘርኢ እዩ ተባሂሉ እዩ ንሶም ኣብ ዝሓለፈ ሰሙን ከም ዝጸሓፍዎ እቲ ጎንፂ ዘይተሓሰበ ስቃይ ከም ዘስዓበ ይርዳእኒ እዩ ይኹን እምበር ከም ሓንቲ ሃገር ጠጠው ንምባል መስዋዕቲ ክንከፍል ግድን እዩ ኢሎም እዮም እቲ ኩናት ካብ ዝተጀመረሉ ዕለት ሕዳር 4 ጀሚሩ ኣብ ትግራይ ክንደይ ሰባት ሞይቶም ዝብል ዝፍለጥ ነገር የለን ውድብ ሕብራት ሃገራት ኣብ ዘውፅኦ መግለጽ ግና ሲቪል ህዝቢ ኣብ ዝበዝሖ ከባቢ ከም ዝተኸሱን ሲቪል ህዝቢ ዕላማ ዝገበረ ዓበይቲ ፍጻመታት ስርቂ ከም ዝተፈጸመን ኣዝዮም መስካሕካሕቲ ግፍዕታት ከም ዝተፈጸሙን ኮሚሽነር ሰብኣዊ መሰላት ውድብ ሕብራት ሃገራት ሚሸል ባችሌት ኣብ ዝሓለፈ ሰሙን መግለጺአን ሓቢረንን ኣብዚ እዋን ከም ማእኸል ትግራይ ሃዲሞም ዝኣተው ሓደስቲ ስደተኛታት ከም ዝበልዎ ኣብ ዝተወሰኑ ከባብታት ኩናት ይቕጽል ከም ዘሎ ይገልጹ እዞም ሰባት ኣብ ልዕሊ ጥሜቶምን ጽምኦምን በቲ ዝረኣይዎ ዘስካሕካሕ ፍጻመታት ዝተረበሹ ምዃኖም ዶክተር ቴድሮስ ተፈራ ይዛረቡ ከም ቴድሮስን ጉዕሽን ዝበሉ ካልኦት ሲቪል ህዝቢ ኣብ ትግራይ ዝተረፉ ሳዕቤን ናይቲ ዝርኣዊ ጽላኣት ተሰከምቲ እዮም ቴድሮስ ከም ዝበሎ ኩሎም ይጥምቱኻ ይጠቋቆሙልካ ዘይናቶም ምዃንካ ይነግሩኻ ይብል ካብ ኣምሓራን ትግራይን ዝውለድ ምዃኑ ዝገለጸ ቴድሮስ ናብ ትግራይ እንተኸይደ ነቲ ዘይትግራዋይ ዘርአየል ኢሎም ኣምሓራ ኢኻ ይብሉኒ ኣይናቶምን ማለት እዩ ናብ ኣምሓራይ ተኸይደ ድማ ነቲ ትግራዋይ ዓለይቲ ኢሎም ኣይናትናን ይብሉኒ ኢሉ እዩ ከምዚኦም ዝበሉ ኣፈላላያት ሰባት ንህልቂት የሳጥሕዎም ኣለዉ ብዙሓት ተወለድቲ ትግራይ እንተዋጋእቲ ኣምሓራ ተጋርቡ ምዃንና ጥራሕ ኣጥቂዖምና ይብሉ ኣብ ዝሓለፈ ወርሒ ኣብ ማይ ካድራ ካብ ዝተገብረ ጥቕዓት ንዝተረፉ ተወለድቲ ኣምሓራ ድማ ተዋጋእቲ ትግራይ ኣምሓሩ ብምዃንና ጥራሕ ኣጥቂዖምና ይብሉ ኣብርሃለይ መናሰቦ ዝተባሃለ 22 ዓመት ዕድሚኡ ሞያ ሳዕስዒት ዝተማሃረ መንእሰይ በሎ ኣባላት ሚሊሻ ኣምሓራ ሕዳር 9 ካብ መንበር ገዝኡ እናጎተቱ ብምውፃእ ብፋስ በትረን ዝሓዝዎም ጎዳእቲ ነገራትን ኣብ ማእከል ጽርግያ ከም ዝቐጥቀጥዎ ኣብ መወዳእታ ድማ ሞይቱ ኢሎም ገዲፎም ከም ዝኸዱ ይዛረብ ድሕሪ 6 መዓልቲ ቴድሮስ ሕክምናዊ አገልግሎት ሂብዎ እቶም ዝበጽሕዎ ጉድኣታት ሕዝውን ኣብ ገጹን ክሳዱን ምልክት ገዲፎም ልኦም ካልእ ተሐካማይ 65 ዕድሚኦም ሓረስታይ ገብረመድህን ገብሪኦም ካብ ኣባላት ሚሊሻ ኣምሓራ ካሃድሞ ኣብ ዝፈተኑሉ እዋን ተወቂዖም ምስ ወደቁ ሰባት ከይረኣይዎም ንኽልተ መዓልታት ጸኒሖም
ምኽንያቱ ሰባት ክሕግዝዎም እንተፈቲኖምን ንሓደጋ ስለ ዝሳጥሑ ኣብ መወዳእታ ጎረባብቲ ተሓቢኦም ከም ዘልዓልዎም ይዛረቡ ቴድሮስ ኣብ ሆስፒታል ሑመራ ይሰርሐሉ ኣብ ዝነበረ እዋን እቲ ሆስፒታል ብቁስላት ህዝቢ ዝተመልአ ነይሩ ገሊኦም በቶም ካብ ጎረቤት ሃገር ኤርትራ ዝትኮሱ ክበት ብረታት ዝተወቅዕዮም ኣበይ ከም እንሕባእ ታይ ከም እንገብር ኣይንፈልጥ ነርና ይብል በቶም ኣብ ርእሳ ርእሲ ዝመጹ ዝነበሩ ቁስላት እቲ ሆስፒታል መሊኡ እቲ ደብዳብ እውን እናወሰኸ ብምምጽኡ ነቶም ቁስላት ምስ መሳርሕተይ ኮይና ብናይ ሕርሻ መኪና ትራክተር ጽዒና ናብ ኣደባይ ወሲድናዮም ኣብኡን ግን ኣይጸናሕናን ኩናት ብምቕጻሉ ወፂና ኢና ይብል ቴድሮስን መሳርሕቱን ንኽልተ መዓልታት ኣብ በረኻ ተሓቢኦም ድምፂ ጠያይትን ከበድቲ ብረትን ድሕሪ ምስማዕ 12 ሰዓታት ተጓዒዞም ንሩባ ተከዘ ቋሪጾም ሱዳን ኣትዮም እዮም ካብ ሽዑ ጀሚሩ እዩ ኣብ ሱዳን ኣብ ዝርከብ ክሊኒክ ማሕበር ቀይሕ ወርሒ ብሰናይ ፍቓዱን ንመሳድቱ ኣገልግሎት ሕክምና ክህብ ምስራሕ ዝጀመረ እቲ ኣብ ዶብ ዝርከብ ማዓስከር ውሕስ ዘይምዃን ይዛረብ ናብ ከባቢ ሩባ ተከዘ ብምምጻእ ሓይልታት ኣምሓራ ከም ዘፈራርሕዎም ይሰምዕ ምልሻ ኣምሓራ ካብ ሓይልታት ኢትዮጵያ ዝኸፍኡ እዮም ይብል ከምኡውን ኣብ ከተማ ኣዲስ ኣበባ ዝርከቡ ክልተ ደቁን ሰበይቱን ኣብ ከመይ ኩነታት ከም ዝርከቡ ደሃየብሉን ደቁ ኩል ግዜ መዓሲኻ ትመጽእ እናበሉ ክጥይቕዎ የስታውስ ቀዳማይ ሚኒስትር ኢትዮጵያ ልዕሊ 80 ብሔር ብሔረሰባትን ዘለዎ ሃገር መብዛሕትኡ ግዜ መደመር ወይ እውን ስለ ሃገራዊ ሓድነት ይዛረቡ ምድማር ማለት እዘናት ህይወት እዩ ዝመስል ዝተረድኦም ግን ኣይመስለንን ንኸማይን ከም ደቀይን ዝበሉ ካብ ኩሉ ዝተዋለደ ሰብ እትኸውን ኢትዮጵያ ንምህላዋ ርግጸኛ ይኮንኩን ይብል ጉዕሽውን ኣቦ ሰለስተ ቆልዑ እዩ ብዛዕባ ስድርኡ ዝፈልጦ ነገር ከም ዘየለ ይዛረብ ክወፅእ ከሎ ሓደ ሓረስታይ ያዕቆይብዎም ከም ዝነበረ የስታውስ ብድሕሪኡ ግና ልክዕ ከምቲ ኩሉ ስደተኛ ወረ የብሉን ሓድሽ ሰብ መፅኡ ክሰምዕ ከሎ ተሃንጢ ፎቶ ስድርኡ እናርኣይ ብንብዓት ተዓጂቡ ድሃዮም ይሓትት እዚ ጽላእ ዝሕደረ ጎንፂ መጻዕ ዕድል እውን ኣብ ዘይፈልጦም ሰባት ተማሕፂኑ ይጽበ سامود أتمدرنا حبيركم ناس لتصنحكم نمسكن أبناء صباح مدرنا داغ مايك سابنا الرهب سسنايو